እዚኣ ሓሳብ እዚኣ ክንገብር ተጀሚርና ብሉፃት ሰባት ኮይና ኣለና ንሳታይ መሲላትኩም ኣብ ስራሕና ኣብ ጉዕዞና ኣብ መንገድና ኮታስ ኣብ ኩሉ ገለ ሰባት ንረክብ ኢና ምዞም ሰባት እዚኦም ከዓኒ ደቂቕ ድያ 10 ደቂቕ ድያ 1 ሰዓት ግዜ ንሕልፍ ኢና እዛ ሰዓት እዚኣ ግን ንፈልጣ ዲና ካልኣይ ግዜ ከም ንራኸብ ውሕስነት ኣለና ድዩ እዚ እንድሕር ዘይንፈልጥ ኮይና እታ ሰዓት እዚኣ ዝተረኸብናያ ሓንሳእን ንሓዋሩን ክትከውን ትኽእል እያ ስለዚ ኣሕዋተይ እስኪ ነቲ ሰብቲ ዝረኸብናዮ ኣብታ ሰዓት እዚኣ ፅቡቕ ጌርና ንቀበል ዝበለፀ ግዜ ንሕልፍ እታ ሞመንት ክድገም ስለ ዘይትኽእል ማለት እዚኣ እንድሕር ጌርና እቲ ሰብ ዋላ እኳ ተኸደ ዋላ ካልኣይ ግዜ እንተዘይተረግመ